ሰላም ተኸታተልቲ ነዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኮንሰፕት ኢና ክንመሃር። እዛ ናይ ሎሚ ኣርእስቲ how to develop your personal SWOT analysis። ስዎት እዚኣ ኣብ ዘላ SWOT ዝበሃል ሓደ ኣብ ኮርፖሬሽንስ፣ ኣብ ዓበይቲ ካምፓኒታት ንስትራተጂ መንገዲ፣ ሓድሽ ጉዕዞ፣ ሓድሽ መድረኽ ንምኻድ፣ ነቲ መንገዲ ክመምዩን ክምርምሩን ዝጥቀምሉ ሓደ ዓቢ ቴክኒክ ወይ ከዓ ኮንሰፕት እዩ። ስዎት ዝበሃል ስትሬንግዝ፣ እቲ S ማለት እዩ። እዚ S ስትሬንግዝ ክእለትካ፣ W ዊክነስስ፣ O ኦፖርቹኒቲ፣ and T ትሬትስ ተባሂሉ ዝግለጽ እዩ። እዚ እንታይ እዩ? ኣብ ሓደ ዝኾነ ይኹን ጉዕዞ ክኸዱ ከለዉ ካምፓኒታት፣ ሓደ ሓድሽ ፕሮጀክት ክገብሩ፣ ሓደ ሓድሽ ጉዕዞ ክኸዱ ተደልዮም፣ ነፍሶም በዚኣ ኣርባዕተ ነጥብታት ገይሮም ይመምይዎ። ናይ ካምፓኒታት ንነፍሶም ይኹኖም። እቲ ንሶም ዝጥቀምሉ ቴክኒክ ግን ንሕና ኣብ ዝኾነ ይኹን ጉዕዞ ህይወትና ክንከይድ ከለና ንነፍስና ንኽንፍትሽን ንነፍስና ክእለታትናን ድኽመታትናን ኣብ ከባቢና ዘሎ ዕድላትን ጸገማትን ንክንመሚ ነፍሲ ወከፍና ነዛ ኮንሰፕት እዚኣ ኣብ ዝተፈላለየ ክፋል ናይ ህይወትና ንኽንጥቀመላ ስቴፕ ባይ ስቴፕ ከርእየኩም እየ ማለት እዩ። ስለዚ ድሕሪ እዛ ቪድዮ እዚኣ ስዎት ኣናሊሲስ ዝበሃል እንታይ ምዃኑ ምፍላጥ ጥራይ ዘይኮነስ ከመይ ጌርኩም ስዎት ኣናሊሲስ ኣብ ደይሊ ላይፍ፣ ኣብ መዓልታዊ ጉዕዞ ህይወትና ክንገብሮ ንኽእል እሞ ክእለታትናን ድኽመታትናን ከመይ ጌርና ኣጸቢቕና ክንፈልጥን ክንመምን፣ ከመይ ጌርና ክንምዕብልን ዕድላት ክንጥቀምን ካብ ጸገማት ክንከይድን ንኽእል እየ ከርእየኩም። ስለዚ ንክም በዓል ስዎት ኣናሊሲስ ምፍላጥ ኣብ ከባቢኻ ንዘሎ ነገር ብትኽክል ኣለሊኻ ዘድሊ ስጉምቲ ብስምዒት ዘይኮነ ብፍልጠት፣ ብክእለት፣ ብርድኢት ንኽትገብር ዝሕግዝ ኮንሰፕት ስለ ዝኾነ ስቴፕ ባይ ስቴፕ ብሓደ ክንሪኦ ኢና። ኣብኡ ገጽና ክንከይድ ኢና። ሶ ናብቲ ትምህርትና ክንምለስ ኢና። ከም ወትሩ ሎሚ እውን ኣርባዕተ ኳድራንት ዘለዎ ኮንሰፕት ኢና ክንጥቀም፣ ምኽንያቱ ነቲ ጉዕዞ ስቴፕ ባይ ስቴፕ ክንከዶ ስለ ዝኾንና። ስዎት ኣናሊሲስ ክንብል ከለና እታ ቀዳመይቲ S ማለት እዩ፣ ስትሬንግዝስ፣ ክእለታትና፣ ብቅዓታትና፣ ጸጋታትና ዝድህስስ ክፋል ኢና ክንርኢ። So these are the traits or skills that set you apart from others። ስለዚ እዚኣቶም ንዓኻ ወይ ንዓኺ ካብ ካልእ ሰብ ፍልይ ዘብሉኻ ክእለታትካን ተውህቦታትካን ጸጋታትካን ኢና ክንርኢ። ነዚ ንምፍላጥ ንነፍስና ክንሓቶም ንኽእል ሕቶታት ኣብዛ ጉዕዞ እዚኣ፣ ነዚኣ ነገር እዚኣ ፊልዮ ሒዝኩም ኣብ ኣርባዕተ መቒልኩም ፕሊስ ነዛ ቪድዮ እናሰነኹም ንነፍስኹም ክትፍትሽዋን ክትመሃሩላን ካብ መጠን ንላዕሊ ክሕግዘኩም ይኽእል እየ እናበልኩ ክሕብረኩም እየ። So what are the good thing, what are you good at naturally? ተቐዳመይቲ ሕቶ ንነፍስኹም ክትሓትዋ ዘለኩም፣ ኣነ ብተፈጥሮይ ካብ ተውህቦይ ዝኽእሎም ወይ ከዓ ብተፈጥሮይ ሓደ ሰብ ከይነገረኒ ዝኽእሎምን ዝመልኮምን ዝርድኡንን ነገራት እንታይ እዮም? እዚ ሕጂ ኣብ ትምህርቲ ክንምለስ ከለና እቲ ቀደም ኣይናይ ሳብጀክት ዝያዳ ይርዳእና ነይሩ ክኸውን ይኽእል። እዚ ግን እቲ ሳብጀክት ንመሃሮ ዝነበርና ንእሽተይ ክፋል እዩ። ኣብ ህይወት ግን ናትና ጸጋታት ኣብ ቤት ትምህርቲ ዘየለ ክኸውን ይኽእል እዩ። ስለዚ ኣብ ነፍስና ኣቲና ኣነ ሕማቕ ዝበሃል ነገር ድማ የለን። ነፍሲ ወከፍ ንስኹም ብቐሊሉ ዝርዳእኩም ካብቶም ካልኦት ሰባት ብቐሊሉ ክትመልክዎ ትኽእሉ ነገር እንታይ ኣሎ? ጸሓፍዎ። What are your talents or natural born gifts? ተውህቦታትና ወይ ድማ ብተፈጥሮና ሒዝናዮም ዝመጻና ፍሉይ ክእለታት እንታይ ኣለውና? Write it down። ብሓሳብ ጥራይ ኣይኮነን፣ put it in a paper። ኣብ ፊልዮ ክትጽሕፍዎ ፈትኑ ፕሊዝ። እዛ ኤክሰርሳይዝ እዚኣ ብዘይ ቃል ዓለም ነታ ቪድዮ ጠጠው እናበልኩም ክትከታተልዋን ክትጥቀሙላን ዘለኩም ነጥቢ እያ። So let's go። ድሕሪኡ what do you do better than anyone else? ካብ ካልእ ሰባት ኣብ ዙርያኻ ንዘለዉ፣ ካብ መማህርትኻ ድዮም፣ መኻይድትኻ ድዮም፣ ኣዕሩኽትኻ ድዮም፣ መሓዙትኪ ድዮም፣ ካብኦም ንላዕሊ ንስኻ ብብሉጽ ክትገብሮ ትኽእል ወይ ከዓ ካብኦም ኣነስ እዚኣስ ዝያዳ ብቕልል ዝበለን ብቕልጥፍ ዝበለን ክገብራ ይኽእል እየ ትብሎስ እንታይ ኣሎ? It can be anything. It can be, I don't know እንታይ ዓይነት ኤግዛምፕል ከም ዝበኩም። ምስኣል ክኸውን ይኽእል፣ ምጽሓፍ ክኸውን ይኽእል፣ ግጥሚ ምጽሓፍ ክኸውን ይኽእል፣ ጽንጽዋይ ምንጋር፣ ጆክስ ምንጋር ክኸውን ይኽእል፣ ዛንታ ምንጋር ክኸውን ይኽእል፣ ስነ ጥበብ ክኸውን ይኽእል፣ ምዝራብ ክኸውን ይኽእል፣ ናይ ዘረባ ክእለት፣ ንሰብ ናይ ምእማን ክእለት ሓደ ዓቢ ነጥቢ እዩ እዚ። ፕረዘንት ናይ ምግባር ክኸውን ይኽእል፣ ሓድሽ ነገር ናይ ምፍጣር፣ ሓድሽ ናይ ምሕሳብ፣ ኣብ ቢዝነስ ምሻጥ ክኸውን ይኽእል። It can be literally anything፣ ኩሉ ክኸውን ይኽእል እዩ ኣብዚ። ስለዚ ካብ ካልኦት ሰባት ፍልይ ዘብለኒ እንታይ እዩ? ካብ ካልኦት ሰባት ብዝቐልጠፈን ብዝበለፀን ክገብሮ ዝኽእል ነገርከ እንታይ ኣለኒ ኢልኩም ነብስኹም ፈትሹ። ድሕሪኡ what skills have you worked to develop? ባዕልኻ ብተፈጥሮ ዘይኮነስ ባዕልኻ ተማሂርካ ብትሬኒንን ብምንባብን ዝሃነፅካዮም ክእለታት እንታይ ኣለዉኻ? ፀሓፎም። ንሶም እውን ሞያ ዲኻ ጌርካ፣ ብትምህርቲ ድዩ፣ ብተመክሮ ድዩ፣ ኣብ ቢዝነስ ነዊሕ ስለ ዝገበርካ ድዩ፣ ገለ ስለ ዝገበርካ ድዩ ዝሃነፅካዮም ክእለታት ከ እንታይ ኣለዉኻ? እዚኣቶም እውን ሊስት ግበሮም። ንእሽቶ ይኹን ዓብዪ ፀሓፎ። ድሕሪኡ ኣይኖት እዮም ዓበይትን ገለን ክትብል ትኽእል ኢኻ። ኩሎም ፀሓፎም። ግን ኣብዚኣ ነጥቢ እዚኣ ብዝተኻለና መጠን ዋላ ናይ ክዳን ምምራፅ፣ ፅቡቕ ናይ ምኽዳን ክእለት፣ ፅቡቕ ክዳን ናይ ምጥማት ክእለት ኣለኒ፣ ሜክኣፕ ናይ ምግባር ክእለት ኣለኒ። It can be many, many things. So እሳ እውን ሓዝዋ። What advantages do you have that others don't have? ካብ ካልኦት ሰባት ፍሉይ ፀጋታት እንታይ ኣለካ? ንኣብነት ስኪልስ፣ ክእለታት ንስኻ ዝተምሃርካዮም ዘማዕበልካዮም ምስ ግዜ ክኾኑ ይኽእሉ። ሰርቲፊኬሽን፣ ሰርቲፊኬታት ዘለካ ክኸውን ይኽእል። ኤጁኬሽን፣ ትምህርቲ ክኸውን ይኽእል። ኮኔክሽንስ፣ ምስ ሰባት ዘለካ ዝምድናታት። ምክንያቱ ምስ ፍሉያት ሰባት ዝምድና እንተለካ እዚ ንባዕሉ ሓደ ስትሬንግዝ እዩ። ኣብ ዝኾነ ከይድካ ብቐሊሉ ክትዕወት ትኽእል ኢኻ። ኮኔክሽን፣ ኔትወርክ እንተለካ ሓደ ዓቢ ነገር እዩ እዚ እውን። ስለዚ ካልእ እውን ምናልባት ብዘይ ቀልዓለም መልክዕና እውን ክኸውን ይኽእል እዩ። መልክዕካ እውን ንባዕሉ ተራ ክህልዎ ይኽእል እዩ። So focus on everything that you have an advantage፣ ኣብ ልዕሊ ካልኦት ኣድቫንቴጅ ኣለኒ ትብሎ፣ ናይ ቋንቋ ክኸውን ይኽእል እዩ፣ anything. So what do other people see as your strengths? ካልኦት ሰባት ከ፣ መሓዙትካ፣ የዕሩኽትኻ፣ ቀረብትኻ ከም ፍሉይ ክእለት ናትካ ዝገልፅዎ ነገር እንታይ ኣሎ? ስለዚ እዚ ነገር እዚ really ካብ ሰባት እውን ክንሰምዖ ንኽእል ኢና፣ ክንሓቶም እውን ንኽእል ኢና። ፍሉይ ነገር ካባይሲ እንታይ ኣለኒ ኢልካ ትግምግም፣ እንታይ ኣለኒ ኢልኪ ትግምግሚ ኢልካ ንኣዕሩኽትኻ ምሕታት እውን ኣገዳሲ እዩ። Which achievements are you most proud of? ካብቲ ኩሉ ዝገበርካዮ ነገር ኣብ ህይወትካ ዘኹርዓካ፣ ኣነ እዚ ብምግባረይ ኩሩዕ እየ ትብሎ ኸ እንታይ ኣሎ? ስለዚ ኣብዛ ቀዳመይቲ ነጥቢ ክእለታትና ጥራይ ንርኢ ኣለና። Now let's go to the next topic, which are weaknesses. ኣብዛ ካልኣይቲ ክፋል ድማ ድኹም ጎንታትና። ኣብዚ ፍሉይ ፀጋታትና ክንርኢ ፀኒሕና፣ ሕጂ ድማ ድኹም ጎንታትና ክንርኢ ኢና። This part examines the areas you need to improve, which otherwise can set you back in your career. እዚኦም ድማ እዞም ነጥብታት ሕጂ ንሪኦም እንታይ ኢና ክንርኢ? እቶም ንሕና ክንዕርዮም ዘለና፣ እንተዘይዕሪናዮም ድማ ኣብ ህይወትና፣ ኣብ ስራሕና፣ ኣብ ጉዕዞና ድሕሪት ክጎቱና ዝኽእሉ ነጥብታት ኢና ክንርኢ። So what tasks do you naturally avoid because you don't feel confident doing them? ኣብ ጉዕዞ ህይወትካ፣ ኣብ ስራሕካ፣ ኣብ ዝኾነ እንታይ ዓይነት ንጥፈታት ኣለዉ ንክትገብሮም ዘሰክፉኻን ዘፍርሁኻን፣ ስለዚ ንኸይትገብሮም ትመርፅ? እዚ ሕጂ ኣብ ስራሐይ ነይሩ፣ ንኣነ ሓደ ሓደ ነገራት ይፈልጦም ነይረ ኦልሬዲ። እቶም ስራሕቲ እዚኣቶም ሲ ኦልሬዲ ኮንፊደንሰይ ሼክ ይገብሩኒ ነይሮም። ስለዚ እዞም ነጥብታት እዚኣቶም ብርግፅ ክትፅሕፍዎም ክትክእሉ ኣለኩም። ኣነ ሕጂ ጉዕዞ ስለ ዝቐየርኩ it wasn't really important then። ምክንያቱ እቲ ናይ ቴክኖሎጂ ዲስኣድቫንቴጅ ዝነበረኒ ምስቶም መሳርሕቲ ክሪኦ ከለኹ ቁሩብ ኣብ ገለ ገለ ኣብቲ ኮንሰፕት ፅቡቕ ርዲእ ከለኒ ኣብቲ ፕራክቲካሊቲ ተመክሮ ከይሓዝኩ ስለ ዝመፃኹ ኣብቲ ስራሕ ኣብቲ መጀመርያ I was really getting challenged በቲ ቴክኒካሊቲ። So እዚኣ ፀሓፍዋ እንታይ ምዃና፣ ምክንያቱ እንታይ ክንገብር ከም ዘለና ክንሪኦ ኢና ድሓር። What do people around you see you as your weaknesses? ካልኦት ሰባት፣ መምሃርትኻ፣ ምሳኻ ዘለዉ ሰባት ከም ድኽመታት ናትካ ወይ ጉድለታት ናትካ ዝርእይዎን ዝርድዎን ዝሕብሩኻን እንታይ ኣሎ? Write it down. Are you completely confident in your education and skill trainings? ከምኡ ድማ እቲ ዝወሰድካያ ትምህርቲ ይኹን ትሬኒንግ ይኹን ትምህርቲ ኣብ ዩኒቨርሲቲ ይኹን ኣብ ኮሌጅ ኣብ ዋላ ኣብ ጉዕዞ ህይወት የዕግበካ ድዩ? ኮንፊደንስ ይህበካ ድዩ ወይስ ኮንፊደንስካ የጉድለልካ እዩ? እዚኣ ነጥቢ እዚኣ እውን ተገዲስኩም ክትሕዝዋ ኣለኩም። If not, where are your weakest? ካብቲ ዝወሰድካዮ ትምህርቲ እንድሕር ኮንፊደንት ዘይኮይንካ እንታይ ክፋል ናቱ እዩ ኮንፊደንስ ዘይሂበካ? እንታይ እዩ እቲ ክዕረ ዘለዎ? ኣብ ኣነ ሕጂ ቅድሚ ሕጂ እውን ቪድዮ ገይረ ነይረ፣ ናይ ቴክኖሎጂ፣ ናይ ኮምፒውተር፣ ናይ ገለ ስኪል ሒዝናዮ ስለ ዘይመፃና ዝኾነ ሞያ ክንገብር ከለና ፅቡቕ ክንከይድ ንኽእል ኢና። ኣብቲ ቴክኖሎጂ ግን ፀገም ኣለና። ስለዚ ነዚ ኣቐልጢፍካ ለሊኻ ንዑ ካውንተር ክገብር ዝኽእል ፀረ መጥቃዕቲ ናቱ ክንገብር ምእንታን ክንፈልጦ ክንክእል ኣለና። What are your negative work habits? ከምኡ እውን ልምድታትካ፣ ሕማቕ ባህሪን ሕማቕ ልምድታትን ዘለና ኸ እንታይ እዩ? ንኣብነት are you late? ናይ ምድንጓይ ክእለት ባህሪ ድዩ ዘለካ? Disorganized፣ ነገራትካ ፋሕፋሕ ዝበለ፣ ሓሳባትካ ፋሕፋሕ ዝበለ። ከምኡ ድማ do you have a shorter temper? ሕርቃን ቅልጥፍ ኢሉ ውልዕ ዝብለካ። Or are you poor at handling stress? ከምኡ ድማ ፀቕጢ ክመፀካ ከሎ ኩሉ ነገርካ ፋሕፋሕ ዘብለካ ድዩ ወይስ ነቲ ስትረስ ናትካ ሃንድል ክትገብሮ ትኽእል? ስለዚ ኣብዚኣቶም እውን ኣይኖት እዮም እቶም ድኹም ጎንታትካ ኣለሊኻ ካብ መጀመርያ ንነፍስኻ ፅቡቕ ጌርካ ክትፈልጦ ክትክእል ኣለካ። ምክንያቱ ሰባት ቅድሚ ምፍላጦም ንስኻ ፈሊጥካዮ እንተፀኒሕካ ከመይ ጌርካ ትፃወተሉ እቲ ጌም እውን ክሕግዘካ እዩ። ናምበር 3፣ ሶ ካብ ዊክነስስ ሕጂ ድማ ኣብዘን ክልተ መፂና ኣለና። ኦፖርቹኒቲስ፣ ዕድላት ድማ። እንታይ ዕድላት ኣለዉ ኣብ ዙርያኻ? So look at this, look at the external factors you can take advantage, find a new job or determine a career direction. So እዚኦም ድማ ኣብቲ ከባቢኻ፣ ኣብ ዙርያኻ ኣብ ዝካየድ ዘሎ ጉዕዞ እንታይ ዕድላት ትርኢ ኣለኻ፣ ንስራሕካ ይኹን ንቢዝነስካ ንቕድሚት ክወስዶ ዝኽእል? ስለዚ ገለ ገለ ሕቶታት ክንርኢ ኢና። ንኣብነት what is the state of the economy right now? ሕጂ ኣብዚ ኩነታት ኮይና ቁጠባ ናይ ዓለም ኣብ ከመይ ደረጃ ኣሎ? እንታይ ደረጃታት ኣሎ ክንጥምት ኣለና። ንኣብነት ኣብዚኣ ቪድዮ ዝገብረላ ዘለኹ ካብ ሓደ ነዊሕ ንዓመትን ገለን ዘሳቀየና ፓንደሚክ ወይ ከዓ ናይ ኮሮና ቫይረስ ካብኡ ናብ ተስፋ ገፅና ንኸደሉ ዘለና፣ በቲ ብክታበት በቲ ድማ ብካልእ ሜጀርስ ንገብሮ ዘለና ናብ ፅቡቅ ገፅና ንኸደሉ ዘለና እዩ። ስለዚ እዚ ንባዕሉ ኣብ ከመይ ስቴት ኦፍ ኢኮኖሚ ኣለና፣ እንታይ ዓይነት ውሳነ ክትወስድ ኣለካ፣ እንታይ ዓይነት ዕድላት ወይ እንታይ ዓይነት ብድሆታት ክመፀካ ከም ዝኽእል ግምት ንክትወስድ ይሕግዘካ። ኣብ ነፍሲ ወከፍ ነጥቢ ህይወትኩም ድማ ከምዚኣ ጌርኩም እቲ ደረጃ ናይ ቁጠባ ኣብ ከመይ ኩነታት ኣሎ ምግምጋም የድሊ። Is your industry growing? ከምኡ ድማ እቲ ትሰርሕሉ ዘለኹም ፅላት ወይ ኢንዱስትሪ ኣብ ፅሬት ዲኹም ዘለኹም፣ ኣብ ጋስትሮኖሚ ዲኹም ዘለኹም? ንኣብነት ጋስትሮኖሚ ኣብ ዝሓለፈ ዓመት ኣብ 2020 ካብ መጀመርያ ሙሉእ ዓመት እቲ ዝኸፍአ ዓመት እዩ ነይሩ። ኣብዚ ኢንዱስትሪ እዚ እንተለኻ ቀልጢፍካ ሽፍት ንክትገብር ኣተሓሳስባን ትምህርትን ስኪልን ክትቅይር ክትክእል ነይሩካ። ምክንያቱ it's not gonna be the same, it's very hard እዩ ነይሩ። So እቲ ኢንዱስትሪ እስኻ ዘለኻ እናተሃሰየ እናጠፍአን ዝኸይድ ዘሎ ድዩ እናዓንበበን እናሓየለን ዝኸይድ ዘሎ ምምማይ የድሊ ማለት እዩ። ዋላ እቲ ሞያ ክትገብሩ ከለኹም ንኣብነት ናይ ካርፔንተር ሞያ ክገብር እየ እንተልካ ንፅቡቅ ሞያ እዩ። ኣበይ? ኣብ ኣፍሪካ፣ ኣብ ኤርትራ፣ ኣብ ካልእ ሃገራት፣ ኣብ ኤሮፓ ኣብ ዘበነ ኢኪያ ዝኾነ ካርፔንተር ስራሕ የለን። ኩሉ ሰብ ባዕሉ ኣብ ገዝኡ ከገጣጥሞ ኣለዎ ስለ ዝኾነ። ስለዚ እንታይ ዓይነት ሞያ ኢኹም ትወስዱ ዘለኹም? ድሕሪ ቁሩብ ግዜ ዝጠፍእ ሞያ ድዩ ወይስ እናዓንበበ ዝኸይድ ዘሎ? እዚ እውን ኣብ ግምት ምእታው የድሊ እዩ። ኣብ ዝኾነ ትምህርቲ ክትከዱ ከለኹም ድማ ፕሮግራም ክትመርፁ ከለኹም እዛ ስዎት ኣናሊሲስ ክትጠቕመኩም ትኽእል እያ። So ከምኡ ድማ is there any new technology impacting your industry? ቴክኖሎጂ ከ እንታይ ፅልዋ ኣለዎ? ይድምስሶ ድዩ ዘሎ የዕብዮ፣ የግፍሖ ድዩ ዘሎ የፅብቦ ነቲ ንስኻ ክሰርሓሉ ትሓስብ ዘለኻ ምሕሳብን ዳግመ ግምት ምግባርን ኣገዳሲ እዩ። What new technology can help you? ንስኻ ድማ ነቲ ቴክኖሎጂ ብኸመይ መንገዲ ተጠቂምካ ንቕድሚት ክትከይድ ትኽእል? ንኣብነት ኣነ ዘለኽዎ ስፔስ፣ ቢዝነስ ናተይ ዘለዎ ስፔስ እቲ እናዓበየ ዝኸይድ ዘሎ ሴክተር እዩ። ስለዚ ቴክኖሎጂ ተጠቂመ ዓቕምታተይ ኣወሃሂደ ናብኡ ገፀይ እንተኸይደ ኣብ ዝመፅእ ዘሎ 10 ዓመት ብቅልጡፍ ዝኾነ ዕቤት ክገብር እኽእል እየ። እቲ ኣነ ዝምህሮ ንተምሃሮ ናተይ እውን ልክዕ ከምኡ እዩ። ኣብ ዝመፅእ ዘሎ ንቕድሚት ክወስደና ዝኽእል እዩ። ኣብዚ ድራር ህይወት ተምሃሮ ናተይ ክምህሮም ዝፍትን፣ ከርእዮም ዝፍትን፣ ክሕብሮም ዝፍትን ማለት እዩ። So what are you doing to leverage the technological advancement? ነዚ ናይ ሎሚ ዘሎ ናይ ቴክኖሎጂ ሕምበባ ናይ ዓለምና ሲ ንክትጥቀመሉ እንታይ ስጉምቲ ትወስድ ኣለኻ? Are you taking any measures? What kind of it? How? ንዝብል ድማ ዳግመ ግምት ኣብዚ ክንዛረበሉ ኣለና። Look at your strengths and check if they can open up an opportunity. ስለዚ እቶም ናትካ ስትሬንግዝስ እዞም ኣብዚ ዘለዉ ዘይትጥቀመሎም ዘለኻ ከመይ ጌርካ ኦፖርቹኒቲ ናትካ ክትገብሮም ትኽእል? ከመይ ጌርካ ኣቀናቢርካ ካብዚ ክእለታትካ ተጠቂምካ ናብዚ ዘሎ ዕድላት ተጠቂምካ ንቕድሚት ክትከይድ ትኽእል ግምት ክትወስድ ኣለካ። Look at your weaknesses፣ ነዞም ኣብዚ ዘለዉ ጠምቶም and try to turn them into opportunities by addressing them. ስለዚ ነዞም ክእለታትካ ከመይ ጌርካ ምስዚ ዕድላት ዘሎ ኩነታት ኣብ ግዜኻ ተጠቂምካ ንቕድሚት ክትወስዶም ትኽእል? ነዚኦም ኣብዚ ዘለዉ ንኣብነት ቴክኖሎጂ ዕድል ይኸፍት ኣሎ፣ መድረኽ ይኸፍት ኣሎ ንብል ኣለና። ንኣብነት ስቶክ ማርኬት ቅድሚ ክንደይ ዓመታት ኢንቨስት ክንገብር ኣይንኽእል ኢና ነርና፣ ኣይነበረን፣ ንሃብታማትን ንሚልዮነራትን እዩ ነይሩ። ሎሚ ግን ቴክኖሎጂ መፅዩ ሂብና ኣሎ። ኣብኡ ንኸይትኣቱ ግን ንኣብነት ዊክነስ ናትካ ፍልጠት፣ ክእለት፣ ተመክሮ ክጎድለካ ይኽእል እዩ። እንታይ ትገብር ሽዑ? ነዚ ተማሂርካ ናብ ኦፖርቹኒቲ ዊክነስ ናትካ ብትምህርቲ ኣድረስ ጌርካ ናብቲ ኢንቨስትመንት ብምእታው ናብ ዕድል ቀይርካዮ ኣለኻ። ካልእ ድማ ኣብዚ ዘሎ ንስኻ ጊፍት ዘለካ ነገራት ርኢኻ ቴክኖሎጂ ተጠቂምካ ኦንላይን ቢዝነስ ጌርካ ነቲ ናትካ ዕድላት ናብ ዕዳጋ ኣቕሪብካ ብኡ ክትዓቢ ትፍትን ኣለኻ። ስለዚ እቲ ኮኔክሽንስ ጽንሕ ኢልና እውን ክንርእዮ ኢና። ናይ መወዳእታ ትሬትስ እዚኣ ድማ ኣብዚ እቲ ዕድላት ክንርኢ ከለና ኣብዚ ድማ ጸገማት ክመፁና ዝኽእሉ ድማ ኩሉ ግዜ ዓይንና ክፉት ክኸውን ኣለዎ። In this part accounts for the external factors that could hurt your chance to attain your goals. እዚ ድማ ንስኻ ዕላማታትካ መድረኽካ ኣሎ፣ ትምህርቲ ሞያን ገለን ኣለካ። እንታይ ንስኻ ኣብቲ ከባቢኻ ከ እንታይ ጸገማት ይፍጠር ኣሎ፣ ነቲ ጉዕዞኻ ነቲ ዕላማታትካ ክዕንቅፍን ጠጠው ከብልን ዝኽእል። ንኣብነት እንታይ ሕቶ ክትርኢ ትኽእል ኣብዚ? Does changing technology threaten your job? እቲ ናይ ቴክኖሎጂ ሕምበባ ንብሎ ዘለና ኣብዚ ነቲ ስራሕካ ከጥፍኦ፣ ነቲ ቢዝነስካ ከጥፍኦ ዝኽእል ድዩ ከዕብዮ ዝኽእል? እዚኣ ኩሉ ግዜ ክንጥንቀቐላ ኣለና። እቲ ቴክኖሎጂ ክኸይድ ከሎ እንድሕሪ ነቲ ናትካ ቢዝነስ ክበልዖን ከጥፍኦን ዝኽእል እንተኾይኑ፣ ንኣብነት ቤት መፅሓፍቲ፣ መፅሓፍቲ ዝሸጡ ዝነበሩ ድኳናት ሓደ ብሉፅ ቢዝነስ እዩ ነይሩ ቀደም። ኣማዞን መፂኡ ግን ንኩሉ ሂስትሪ ክገብሮ ቁሩብ ተሪፍዎ ኣሎ። ኣዝዮም ውሑዳት ተሪፎም ኣለዉ። ፓብሊሽንግ፣ ቀደም ፓብሊሽንግ ዝገብሩ ዝነበሩ፣ ሙዚቃ ዘፍርዩ ዝነበሩ፣ ካሴታ ዘፍርዩ ዝነበሩ ሎሚ የለን። ዩቱብ መፂኡ ንኩሎም ኣጥፊእዎም። ስለዚ እንታይ ንማለት እዩ? ኩሉ ግዜ እቲ ቴክኖሎጂ ዝመፅእ ዘሎ ንዓኻ ክጠቕመካ ድዩ ዝኽእል ዋላ ከጥፍኣካ ዝኽእል? ኣብ ትሬትስ ናትካ እቲ ዕድላት ዘሎ ኣብዚ ፅቐቶ፣ እቲ ፀገም ክፈጥረልካ ዝኽእል ድማ ኣብዚ ግበሮ። Could any of your weaknesses lead to threats? እዞም ዊክነስስ ናትካ እንተደይተጠንቂቕካሎም ናብዚ ከይወስዱኻ ከ ጥንቃቐ ትወስድ ኣለኻ ዶ ይብለካ ኣሎ። Is your job on the demand or for the things you do or change? So እቲ ስራሕካ ኸ ጠለብ ናቱ እናዓበየ ድዩ ዝኸይድ ዘሎ እናጎደለ? እዚኣ እውን ክንፈልጥ ኣለና። ትካል ትገብር ተለኻ፣ ስራሕ ሞያ ትገብር ተለኻ፣ ናቱ ጠለብ ኣብ ዕዳጋ ከመይ ይኸይድ ኣሎ? እናጠፍአ ድዩ ዝኸይድ ዘሎ እናዓበየ ይኸይድ ኣሎ? ግምት ክንገብር ኣለና። What is the biggest external danger to your goals? ነቲ ንስኻ ኣውፂኻዮ ዘለኻ ሕልምን ዕላማታትን እቲ ዝዓበየ ፀገም ክኾነካ ዝኽእል እንታይ እዩ? እዚ ምፍላጥ የድሊ። Is there strong competition for the types of jobs for which you're best suited? እቲ ንስኻ ትመሃሮ ዘለኻ፣ እቲ ንስኻ ክሰርሖ ትኸይድ ዘለኻ፣ እቲ ንስኻ ክትከፍቶ ትደሊ ዘለኻ ቢዝነስ እንታይ ዓይነት ውድድር ኣሎ ብዕዳጋ? ብርቱዕ ዝኾነ ውድድር ካብ ውሽጥን ካብ ደገን ድዩ ዘሎ ወይስ ስቡሕ ግራት ጌና ዘይተዳህሰሰ ግራት እዩ? እዚ እውን ምስትውዓል የድልዮ። Could any of your weaknesses lead to threats? ስለዚ እዚኦም ዊክነስስ ናትካ ናብ ኣብዚ ዴንጀር ናትካ ክኾኑ ይኽእሉ ዶ ንብል ኣለና። ሕጂ እቲ ኮኔክሽንስ ክንፈጥር ኢና። መጀመርያ ዊክነስስ ናትካ ፅቡቕ ጌርካ እንድሕር ተማሂርካዮም እንተፈሊጥካዮም ስትሬንግዝ ናትካ ክኾኑ ይኽእሉ እዮም። ንኣብነት እቶም ዘይትፈትዎም ዘለኻ ኣብ ስራሕካ ይኹን ኣብ ቢዝነስካ ስለ ዘይትመልኮም እዩ። እንተ ተማሂርካዮም ስትሬንግዝ ናትካ ክኾኑ እዮም፣ ናትካ ክእለት ክኾኑ እዮም፣ ናትካ ፀጋ፣ ናትካ ፋን ክኾኑ እዮም። ስለዚ መብዛሕትኡ ነገራት ኣብ ህይወትና ኣይንፈልጦን ኢና ነርና፣ ሽዑ ዊክነስ እዩ ነይሩ። ተማሂርና ምስ ፈለጥናዮ ግን ናብ ስትሬንግዝ ናትና ይቕየር ማለት እዩ። ስለዚ ስኪል ስፔሻል እቲ ትምህርቲ ነቲ ዘይትፈልጦ ዊክነስ ዝነበረ ናብ ስትሬንግዝ እዩ ዝቕይረልካ። እዚ ሓደ ስጉምቲ ክንመሃርን ክንፈልጥን ኣለና። ካልእ ትሬትስ፣ እዞም ትሬትስ እዞም ፀገም ክኾኑካ ዝኽእሉ ፅቡቕ ጌርካ እንድሕሪ ከከም በቦትኦም ርኢኻ ነቲ ዘሎ ፀገማት እንታይ ምስ ቴክኖሎጂ እንታይ ፅልዋ ከምፅኣለ ይኽእል ኢልካ ንዑ ለውጢ ተጌርካዮ፣ እዚ ትሬትስ እዚ ናብ ኦፖርቹኒቲ ናትካ ክቕየር ይኽእል እዩ። ከምኡ እውን እዞም ዊክነስስ ናትካ ሓንቲ ከይገበርካ ስቕ ኢልካ እንተርኢኻዮም እንታይ ክገብሩኻ ይኽእሉ? ናትካ ዴንጀር ኮይኖም ኣብ ዝገደደ ፀገም ክእትዉኻ ይኽእሉ። ስለዚ ነዞም ዊክነስስ ናትካ እንታይ ክትገብሮም ትኽእል? ናብዚ ወሲድካ ንገሊኦም ተማሂርካ ናብ ስትሬንግዝ ናትካ ክትቅይሮም ትኽእል። ስትሬንግዝ ናትካ ድማ ናብ ኦፖርቹኒቲ ይመፅእ። ከምኡ ድማ እዞም ዊክነስስ ናትካ ሓንቲ ከይገበርካ ስቕ ኢልካ ትዕዘብ ተለኻ ናብ ትሬትስ ክኸዱ እዮም። ናብ ትሬትስ ማለት ከዓ ፀገም ክፈጥሩልካ እዮም፣ ኣብ ህይወትካ ድማ ሽግር ክትረክብ ኢኻ። ስለዚ እዚኣ ኮንሰፕት እዚኣ ዳ ስዎት ኣናሊሲስ ኣብ ህይወትና ዋላ ዓመት ዓመት ንግበራ። ምኽንያቱ ኩሉ ግዜ ኣብ ስራሕ ዓለም ኣብ ቢዝነስ ዓለም ከለኻ ከባቢኻ እናፈተሽካ እናመርመርካ ክትከይድ ኣለካ። ኩሉ ግዜ ኣነ ከምኡ እየ ዝገብር። ክእለታት ናተይ ኣብ ዝመፅእ ዓለም ኣብ ዝመፅእ ዘሎ ዓመታት እንታይ ኣድቫንቴጅ ክህቡኒ ይኽእሉ፣ እንታይ ክእለታት ክመሃር ኣለኒ ኣብዚ ሕጂ ፀገም ኮይኖም ንዘለዉ፣ ወይ ድማ ወይ ክመሃሮም ኣለኒ ወይ ሰባት ክቆፅር ኣለኒ እየ ዝብል ኣነ ከም ቢዝነስ ማለት እዩ። ስለዚ እቲ ንዓይ ብዙሕ ግዜ ክወስደለይ ዝኽእል ክእለታት ነዚ እዞም ዊክነስ ኣብ ቢዝነስ ናተይ ዘለዉ ሓደሽቲ ክእለታት ብምምፃእ ሓድሽ ፕሮግራማት ንኻልኦት ክሕግዝ ዝኽእል ይገብር ማለት እዩ። ስለዚ ኩሉ ግዜ ነቲ ናትካ ከባቢ በዛ መንገዲ እዚኣ እንተሪኢኹሞ ኣብ ህይወትኩም you gonna have a great life። ስለዚ ከም ወትሩ እዛ ቪድዮ እዚኣ ሓንቲ ካብተን ኣገደስቲ ኣብ ጉዕዞ ህይወትና ካብ ብዙሓት ሰባት ኣብ ከባቢና ዘለዉ ፍሉያት ኮይና ንቕድሚት ክንከይድ ክትሕግዘና ትኽእል ኮንሰፕት እያ። እንተፈቲኹማ ላይክ ሃብዋ፣ ናብ ኩሎም ኣሕዋትኩም ብፍላይ ናብ ትምህርቲ ናብ ኣብ ለውጢ ንዘለዉ ሼር ግበሩሎም። It can change their life። ንዓኻ ንዓኹም እውን ከምኡ። ከም ወትሩ ድማ ንዓይ ድማ ፊድባክ ክትቡኒ ኣብ ታሕቲ እናተማሕፀንኩ ኣብዚ ክውድየ እዛ ቪድዮ። I hope ፈቲኹማ ክትኮኑ። ኣብ ካልእ ኣርእስቲ ክሳብ ንራኸብ ሰሰናዩ ይምነየልኩም።